ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሓደ ካብ ፍሉጣት ተዋሳእቲ ኤርትራ ዝኾነ ስነ ጥበበኛ ስዒድ ኣንዋር ምዕራፉ፣ ኣብ ሃገረ ብሪጣንያ ስደተኛታት ድሮ ክሕብኡ ጀሚሮም ምህላዎም ምግላጹ፣ ዩኒቨርሲቲ ጎንደር ብዛዕባ እቲ ኣብ ቢቢሲ ዝወጸ ጸብጻብ ምዕራብ ትግራይ ኣመልኪቱ መልሲ ምሃቡ፣ ፑቲን ንኻልእ ነዊሕ ኲናት ይዳሎ ምህላዉ ምግላጹን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓደ ካብ ፍሉጣት ስነ ጥበበኛታት ተዋሳእቲ ኤርትራ ዝኾነ ስዒድ ኣንዋር ብሃንደበታዊ ሕማም ዓሪፉ። ኣብ ዓመተ 1984 ካብ ወላዲኡ ኣቶ ኣንዋር ወላዲቱ ወይዘሮ ሸምሱ ኣብ ኣስመራ ኣኽርያ ዝተወለደ ስዒድ ኣንዋር ናይ ትምህርቲ ዕድሚኡ ምስ ኣኸለ ኣብ ኣብያተ ትምህርቲ ኣስሙት፣ ሰሜናዊ ኣስመራ፣ እምባ ጠቐራ፣ ደብረጽዮን ቅድስቲ ማርያም ክመሃር እንከሎ፣ ኣብ ከም ማዕረ፣ ህይወት፣ ንጣብ ዝኽሪ ዘመን፣ ማጨሎን ዝኣመሰላ ህቡባት ተኸታተልቲ ፊልምታት፣ ከምኡ ድማ ካልኦት ከም ኣፍሮ ዝኣመሰላ ሓጸርቲ ፊልምታት ብምውሳእ ልዑል ህቡብነት ከጥሪ ክኢሉ እዩ ዝነበረ። በቲ ኣብ ተኸታታሊት ፊልም ማጨሎ ከም ጆሲ ኮይኑ ዘርኣዮ ገጸ ባህሪ ዝያዳ ልዑል ዝኾነ ኣቓልቦ ተዓዘብቲ ዝሰሓበ ስዒድ ኣንዋር፣ ኣብቲ ምስ መጽሔት መንእሰይ ገይርዎ ዝነበረ ቃለ መሕትት፣ በቲ ዝተላበሶ ገጸ ባህሪ ብፍሉይ ካብ ዘጋጠሞ ፍጻሜታት ክገልጽ እንከሎ፣ ኣነ ብፍሉይ ዝገልጾ ናይተን ኣብ መንገዲ ደው ኢለን ተኣኒነን ዝምዕዳን እዩ። ኣብቲ ናይ ፈለማ ዝነበረ ክፋላት ማለት እዩ፣ ናይታ ቆልዓ ጸገም ንርእዮ ኣለና። ሓዳርካ ጽቡቕ እዩ። ኣቦታትካ ርኢኻ ከይትኸውን ቀደም ዝገበሩ ገይሮምና ንጻወሮም ኢና ኔርና። ሎሚ ከምኡ ኣይኮነን። ሓዳር ተጸዋዊርካ እዩ ዝወደይ ይብላኒ። ደሓር ዝወለድክዋ ከም ዘላ ምስ ፈለጣ ድማ ንስኻ ደኣ ኣመለኛ እንዲኻ ይብላኒ። ካብ መብዛሕትኦም መንእሰያት ይኹኑ ዓበይቲ ካብ ዝረኸብክዎ ማዕዳ ኣዝዩ ዘሐጉሰኒ ድማ ዜርካ ዜርካ ናብ ሓዳርካ ኢኻ፣ ሓዳርካ እዩ ክብረትካ ትብል ቃል እያ። ቆልዑ እውን ኣይፈትዉንን እዮም። በዚ ኸኣ ሕብረተሰብ ኣብ ሓዳር ዘለዎ ክብሪ ክሳብ ክንደይ ምዃኑ ክትርዳእ ትኽእል ኢኻ። በዚ ኣጋጣሚ መንእሰያት ንሓዳር ክብሪ ክህቡ፣ ኣብ ቃል ኪዳኖም ክጸንዑ እየ ዘዘኻኽር ዝደሊ ክብል እዩ ነቲ ገጸ ባህሪ ክሳብ ክንደይ ተላቢስዎ ብሉጽነት ከም ዘርኣየሉ ዘመስክር ፍጻመ እዩ ገሊጹ ዝነበረ። ኣብ ስርሓት ፊልምታት ኤርትራ ሓደ ካብ ፍሉጣት ተዋሳእቲ ዝኾነ ስዒድ ኣንዋር ሃንደበት ሓሚሙ ድሕሪ ምጽናሕ እዩ ዓሪፉ ከም ዘሎ ዝተገለጸ። ነፍስሄር ስነ ጥበበኛ ስዒድ ኣንዋር ካብ ዕድመ ኮተትንኡ ጀሚሩ ኣብ ዓውዲ ስነ ጥበብ ክነጥፍ ዝጸንሐ ኮይኑ፣ ኣብ ኤርትራ ከኣ ኣብ ልዕሊ 50 ፊቸር ፊልምታትን ተኸታተልቲ ፊልምታትን ክዋሳእ እዩ ክኢሉ። ኣብ ሃገረ ዓባይ ብሪጣንያ ዝርከባ ትካላት ሰብኣዊ ሓገዛት ኣብ ብሪጣንያ ዝርከቡ ብርክት ዝበሉ ሓተትቲ ዑቕባ ናብ ሩዋንዳ ከይስደዱ ብምስጋእ ይሕብኡ ከም ዘለዉ ገሊጸን። መንግስቲ ብሪጣንያ ገለ ሓተትቲ ዑቕባ ኣብ ሩዋንዳ ኮይኖም ጉዳዮም ክከታተሉ ናብታ ኣፍሪቃዊት ሃገር ክወስዶም ትልሚ ከም ዘለዎ ተገሊጹ ነይሩ እዩ። በዚ መሰረት ኣብ ዝሓለፈ ወርሒ መንግስታት ብሪጣንያን ሩዋንዳን ብዘይሕጋዊ መንገዲ ናብ ዓዲ እንግሊዝ ኣትዮም ዝተባህሉ ስደተኛታት ሩዋንዳ ንክትቅበሎም ዘኽእል ስምምዕ ከም ዝፈረሙ ይዝከር። ብመሰረት እቲ ውዕል መትረብ እንግሊዝ ቆሪጾም ናብታ ሃገር ዝኣትዉ ሓዳር ዘይብሎም ሰብኡት ብሓይሊ ክውሰዱ ከም ዝኽእሉ ዝተገለጸ ኮይኑ፣ እቶም ስደተኛታት ሩዋንዳ ክበጽሑ ዘኽእሎም ናይ ሓደ እግሪ ትኬት ነፋሪት ክወሃቦም ምዃኑ ተገሊጹ ነይሩ እዩ። ኣብ ዝሓለፈ ዓመት 28,526 ሰባት ብንኣሽቱ ጀላቡ ንመትረብ እንግሊዝ ብምቑራጽ ናብታ ሃገር እዮም ኣትዮም። ኣብ 2020 እቲ ቁጽሪ 8,404 ጥራሕ እዩ ነይሩ። ማሕበር ቀይሕ መስቀልን ካውንስል ስደተኛታትን ግና በዚ ስግኣት ዝሓደሮም ሓተትቲ ዑቕባ ክሳብ ርእሶም ምጉዳእ ከም ዝበጽሑ ብምሕባር፣ ሓደ ስደተኛ ድማ ነፍሰ ቅትለት ከም ዝፈተነ እዮም ገሊጾም ዘለዉ። እቶም ትካላት ግብረሰናይ፣ እዚ መንግስቲ ብሪጣንያ ዘውጽኦ መደብ ንስደተኛታት ሓለዋ ናይ ምግባር ግዴታ ዝጠሓሰ ክብሉ እዮም ነቒፎም። ክፍሊ ውሽጣዊ ጉዳያት ብሪጣንያ ብወገኑ፣ ዝኾነ ስደተኛ ርእሱ ንኸይጎድእ ወይ ድማ ነፍሰ ቅትለት ከይፍጽም ንምክልኻል ኩሎም መስርሓት ከም ዘተግብር እዩ ገሊጹ። እዚ ፖሊሲ ዘይሕጋዊ ኣስገርቲ ሰባት ንምድኻም ዝሕግዝ እዩ ክብል ተስፋ ከም ዘለዎ እውን ሓቢሩ ነይሩ እዩ። ይኹን እምበር፣ ብርክት ዝበሉ ትካላት ተሓለቕቲ ሰብኣዊ መሰላትን ስደተኛታትን ፖለቲከኛታት ዓዲ እንግሊዝን ነቲ ፖሊሲ ጨካን ብምባል ክገልጽዎ እንከለዉ፣ መንግስቲ ደጊሙ ክሓስበሉ እዮም ጸዊዖም ነይሮም። ኣብ ክልል ኣምሓራ ዝርከብ ዩኒቨርሲቲ ጎንደር ኣብ ምዕራብ ትግራይ ንዝተፈጸመ ገበናት ኲናት ዝሕብር ጃምላዊ መቓብራት ኣብ ምዕናው ከም ዝተሳተፈ ዝሕብር ናይ ቢቢሲ ጸብጻብ ሓቅነት የብሉን ክብል ነቒፉ። ቅድሚ ሒደት መዓልታት ዝወጸ ጸብጻብ ቢቢሲ፣ ገለ ክኢላታት ናይቲ ዩኒቨርሲቲ ነቶም ኣብቲ ከባቢ ዘለዉ ምልሻታት ነቲ ተጋሩ ዝተቐብሩሉ ጃምላዊ መቓብራት ዘጥፍኡሉ ኣገባባት ክነግርዎም ከም ዝተረኣዩ እዩ ዝገልጽ ነይሩ። እቲ ዩኒቨርሲቲ ናብ ቢቢሲ ኣብ ዝጸሓፎ ደብዳበ ግና፣ እቲ ጸብጻብ ዘይተረጋገጸ ክሲ ክብል እዩ ነጺግዎ። ሬሳታት ተጋሩ ዝተቐብርዎ ጋህስታት ከም ዘይተረኽበ እውን እቲ ዩኒቨርሲቲ ገሊጹ። ከምኡ ዓይነት ጭብጥታት እንተዝርከብ ነይሩ፣ እቲ ጉጅለ መጽናዕቲ ቅድሚ ኩሉ ምሓበረን መርትዖን መቕረበን። እዚ ዩኒቨርሲቲ እዚ ኸኣ ኣብ ኢትዮጵያ ካብ ዘለዉ ልዑል ክብሪ ዝወሃቦም መጽናዕታዊ ትካላት ትምህርቲ ኮይኑ፣ ሕብረተሰብ ዘጋጥሞ ዓበይቲ ጉዳያት ኣብ ምፍታሕ ዝተጸምደ እዩ ኢሉ። ዩኒቨርሲቲ ጎንደር ኣብ ዘካየዶ መጽናዕቲ፣ ሬሳታት ብጃምላ ዝተቐብርሉ ጋህስታት ከም ዝረኸበ፣ እንተኾነ ግና ካብ 1990ታት ጀሚሩ ብህወሓት ዝተቐትሉ ኣምሓራ ዝተቐብሩሉ ምዃኖም እዩ ዝምጉት። ኣብቲ ኣብዚ እዋን ኣብ ትሕቲ ምቁጽጻር ሓይልታት ጸጥታ ኣምሓራ፣ ምልሻታት ኣምሓራን ሰራዊት ፈደራልን ዝርከብ ምዕራብ ትግራይ ዘለዉ ናይ ዓይኒ መሰኻኽር ከም ዝሓበርዎ ግና ሬሳታት ተጋሩ ካብ ጋህስታት ብምውጻእ ጭብጢ ከም ዝጠፍእ ይግበር ኣሎ እዮም ኢሎም ዝነበሩ። እቲ ስጉምቲ ገበናት ኲናት ተፈጺሙ እንተኾይኑ ንምርግጋጽ መርመርቲ ውድብ ሕቡራት ሃገራት ናብቲ ከባቢ ክኸዱ ምድላዋቶም ኣብ ዘጻፍፍሉ ዘለዉ እዋን እዩ ተወሲዱ ዝበሃል ዘሎ። እቲ ናብ ጎረባብቲ ክልላት ኣምሓራን ዓፋርን ዝሰፍሐ ኲናት ትግራይ ኣብ ሰሜን ኢትዮጵያ ሰፊሕ ምፍንቓልን ጥምየትን ዝርከቦ ከቢድ ዝኾነ ሰብኣዊ ቅልውላው ኣስዒቡ እዩ ዝርከብ። ቤት ምኽሪ ቆጠባ ኢትዮጵያ ኣብታ ሃገር ኣብ ዕዳጋታት ምግቢ ልዑል ዝቕባበ ዋጋ ከም ዝተረኣየ ኣፍሊጡ። እቲ ቤት ምኽሪ ኣፈጻጽማ ቆጠባ ንዝሓለፉ ትሽዓተ ኣዋርሕ ገምጊሙ ኣብ ዘውጽኦ መግለጺ፣ ብሰንኪ ልዑል ምውሳኽ ዋጋታት ቆጠባ ኢትዮጵያ ፈተነታት ይገጥሞ ከም ዘሎ ሓቢሩ። ኣብ ዕዳጋታት ምግቢ ኣዝዩ ልዑል ምውሳኽ ዋጋ ከም ዝተመዝገበ ዝሓበረ እቲ ባይቶ፣ እዚ ምስ ናይ ዝሓለፈ ዓመት ወርሒ ሚያዝያ እንክነጻጸር ብ36.6 ሚእታዊት ከም ዝበረኸ ገሊጹ። ኣብ ዝሓለፉ ቀረባ ዓመታት ምውሳኽ ዋጋ ናብ ሓደ ንጽል ኣሃዝ ንምውራድ ብዙሕ ስጉምታት እኳ እንተተወስዱ፣ ብናይ ውሽጢ ሃገርን ዓለም ለኻውን ምኽንያታት እቲ ዝድለ ውጽኢት ኣይመጸን ተባሂሉ። ለበዳ ኮሮና፣ ምውሳኽ ዋጋታት ጥረ ኣቕሑ፣ ኣብ ውሽጢ ሃገር ዘጋጥሙ ጎንጽታትን ኲናት ሩስያን ዩክሬንን ዘስዓቦ ዓለም ለኻዊ ክብሪ ዋጋታት ኣብ ኢትዮጵያ ዘሎ ምንሃር ዋጋታት ንኽዛይድ ከም ዝደረኸ እውን ተሓቢሩ ኣሎ። መንግስቲ ነዚ ምውሳኽ ዋጋታት ንምቁጽጻር ዝተፈላለየ ስጉምታት ይወስድ ከም ዘሎ እዩ ዝግለጽ። ካብዚኦም ድማ መግቢ ዝርከቦም ዝተፈላለዩ መሰረታውያን ሃለኽቲ ነገራትን በሰራርሓ ፍራንኮ ቫሉታ ማለት ሕጽረት ሸርፊ ወጻኢ ኣብ ዘጋጥመሉ እዋን ዶላር ዘለዎም ውልቀ ሰባት ብናይ ባዕሎም ገንዘብ ንብረት ናብ ውሽጢ ሃገር ኣእትዮም ዝሸጥሉ መስርሕ ኮይኑ፣ እዚ መስርሕ ከኣ ናብ ውሽጢ ዓዲ ኣታዊ ክኸውን ምእንቲ ከም ዝተፈቐደ ተገሊጹ ኣሎ። ካብዚ ብተወሳኺ ቀረብ ዕድግታት ኣፋውስ፣ ነዳዲ፣ ድኹዒ፣ ዘይትን ካልእ መሰረታዊ ዕዳጋታትን ንኽሳለጥ ስጉምቲ ከም ዝውሰድ ተገሊጹ። ኣብ ጉዳይ ነዳዲ ድማ ንኹሉ ካብ ዘካተተ ናይ መንግስቲ ድጎማ ቀስ ብቐስ ብምውጻእ ድጎማ ንዘድልዮም ኣካላት ጥራይ ክኸውን ይስራሕ ኣሎ ተባሂሉ። ስለያ ኣሜሪካ ፕሬዚደንት ሩስያ ቭላድሚር ፑቲን ንዝነውሐ ኲናት ይዳሎ ከም ዘሎን ሩስያ ኣብ ምብራቕ ዩክሬን እንተተዓዊታ እውን እቲ ግጭት ደው ከም ዘይብልን ኣጠንቂቑ። እዚ መጠንቀቕታ ዝወሃብ ዘሎ ሩስያ ንምብራቕ ዩክሬን ንምቁጽጻር ከቢድ ኲናት ተካይደሉ ኣብ ዘላ እዋን እዩ። ሞስኮ ንርእሰ ከተማ ዩክሬን ኪየቭ ንምቁጽጻር ትገብሮ ኣብ ዝነበረት ወተሃደራዊ ጸቕጢ ክትዕወተሉ ብዘይምኽኣላ ሰራዊታ ዞባ ዶንባስ ንኽቆጻጸሩ ትኹረት ገይራ እያ። እንተኾነ ግን ሓይልታታ ብዙሕ ክጉስጉሱ ከም ዘይከኣሉ ትካል ስለያ ኣሜሪካ ገሊጹ ኣሎ። ዳይሬክተር ሃገራዊ ትካል ስለያ ኣሜሪካ ኣቭሪል ሃንስ ንኮሚተ ሴኔት ኣሜሪካ ኣብ ዘቕረበቶ ጸብጻብ፣ ፑቲን ኪንዮ ዶንባስ ዝሓዘ ሸቶ ንምዕዋት ድልየታት ከም ዘለዎ፣ እንተኾነ ግና ኣብ መንጎ ባህጉን ህልው ዓቕሚ ሰራዊት ሩስያን ምምጣን የለን ክትብል እያ ተዛሪባ ዘላ። ኣሜሪካን ሕብረት ኤውሮጳን ንዩክሬን ዝገብርዎ ዘለዉ ደገፍ ብምኽንያት ናህሪ ዋጋታትን ሕጽረት መግብን ወሰኽ ዋጋ ጸዓትን ክደክም ይኽእል እዩ ዝብል ትጽቢት እውን ክህልዎ ከም ዝኽእል እያ ገሊጻ። ይኹን እምበር እቲ ኲናት ብዝቐጸለ ፑቲን ዝያዳ ዝበርትዐ መንገድታት ከምጽእ ከም ዝኽእል እውን ኣጠንቂቓ ኣላ። ፕሬዚደንት ፑቲን ኣብ ልዕሊ ሩስያ ናይ ህላወ ስግኣት እንተመጺኡ ኒውክለራዊ ኣጽዋራት ክጥቀም ምዃኑ ኣጠንቂቑ ምንባሩ ይዝከር። ዳይሬክተር ስለያ ኣሜሪካ ስኮት ቤሪር ብወገኑ ሰራዊት ሩስያን ዩክሬንን ዳርጋ ኣብ ማዕረ ኩነታት እዮም ዝርከቡ ክብል ነቲ ኮሚተ ገሊጹ። ኣብቲ ሕጂ ዝካየድ ዘሎ ውግእ ዩክሬን ኣብ ሰሜናዊ ምብራቕ ዞባ ኻርኬቭ ኣርባዕተ ጫካታት ከም ዝተቖጻጸረት ሓይልታት ኣጽዋር ዩክሬን ገሊጾም እዮም። ኻርኬቭ ካብ ምጅማር እቲ ኲናት ኣትሒዙ ብደብዳብ ሩስያ ዝተሃስየት ከተማ ኮይና፣ ዩክሬናውያን ቀስ ብቐስ ንሩስያ ደፊኦም ናጻ ኣውጺኦሞ እዮም ክብል እውን ፕሬዚደንት ዩክሬን ቮሎዲሚር ዘለንስኪ ተዛሪቡ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።